ኣብ ካልእ ዜና ምስ ንሰግር፣ ታሽዓይ ዋዕላ ኤርትራውያን መንእሰያት ህግደፍ ጨንፈር ሰሜን ኣሜሪካ ብውዕዉዕ ሃገራዊ መንፈስ ኣብ ኦክላንድ ምዕራብ ኣሜሪካ ተቓኒዑ። ብዛዕባ እዚ ሓያሎ መንእሰያት ዝተሳተፍዎ ዋዕላ ካብቲ ቦታ ንዝተላእከ ሓበሬታ ሓያሎም በረቐ ብመልክዕ ጸብጻብ ኣዋዲድዎ ኣሎ። ታሽዓይ ዋዕላ መንእሰያት ህግደፍ ጨንፈር ሰሜን ኣሜሪካ፣ እቶም ዜጋታት ምስ ሃገሮም ንዘለዎም ጥቡቕ ሃገራዊ ፍቕርን ምትእስሳርን፣ ከምኡውን ድልውነቶም ንልምዓት ሃገሮም ብዘንጸባርቕ መደባት ብልዑል መዓርግ ተቓኒዑ። ብመሰረት ካብቲ ቦታ ዝበጽሐና ሓበሬታ፣ እቲ ዋዕላ ንህልው ኩነታት ሃገርን ዓለምን ብዘብርህ ሰሚናር ላዕለዋይ ልኡኽ መንግስቲ፣ ምልውዋጥ ተመክሮ ሃገራዊ ግቡኦም ፈጺሞም ዝተመልሱ መንእሰያትን ካልእ መሰናድኦታትን ዘጠቓለለ እዩ ነይሩ። ላዕለዋይ ልኡኽ መንግስቲ ሚኒስተር ዶክተር ወልዳይ ፍጡር ንተሳተፍቲ ኣብ ዘካየዶ ሰሚናር፣ ኤርትራ ኣትያቶ ዘላ ሓድሽ ቁጠባዊ መድረኽ፣ ዜጋታት ቀንድን ቀዳሞትን ተጠቀምቲ ዕድላትን ጸጋታትን ሃገሮም ንክኾኑ ርሒብ ዕድል ዘርሑ ምዃኑ ብምምልካት፣ ተበጋጊሱ ንዘሎ ናይ ወፍሪ መደብን ተራ ኣብ ወጻኢ ዝርከቡ ዜጋታትን ብዝምልከት ብሰፊሑ ኣብሪሁ። ዶክተር ወልዳይ ኣስዒቡ፣ ኤርትራ ዝተፈላለየ ባህርያዊ ሃብቲ እትውንን እኳ እንተኾነት፣ እቲ ዝበለጸን ዝዓበየን ጸጋ ሰብኣዊ ዓቕማ ምዃኑ ብምምልካት፣ ዜጋታት ብሓፈሻ ካብኡ ናብኡ ድማ መንእሰያት ትምህርትን ፍልጠትን ዓጢቖም ተረባሕቲ ናይቲ ዕድላት ክኾኑ ኣዘኻኺሩ። ዋዕለኛታት መንእሰያት ብወገኖም ኣብ ስደት ዘኻዕበትዎ ፍልጠትን ሞያን ኣብ ረብሓ ሃገሮምን ህዝቦምን ንምውዓል ዘለዎም ቅሩብነት ኣረጋጊጾም። ኣብቲ ንሰለስተ መዓልታት ዝቐጸለ ዋዕላ፣ ኣካዳሚያዊ ንጥፈታቶም ድሕሪ ምዝዛም ኣብ ሳዋ ሃገራዊ ግቡኦም ፈጺሞም ዝተመልሱ መንእሰያት ብወገኖም፣ ባህጎም ኣብ ግብሪ ብምውዓሎም ዝተሰምዖም ባህታ ብምግላጽ፣ ኣዋህሊሎሞን ኣጥርዮሞን ዘለዉ ተመክሮን ዝምድናታትን ዘማዕበልዎ ናይ ባህሪ ለውጢ፣ ብኣውራኡ ድማ ንዝቐሰምዎ ታሪኽ ሕብረተሰብ ኤርትራ ብመሳጢ ኣገባብ ንተሳተፍቲ ኣካፊሎም። ኣብ መወዳእታ ተሳተፍቲ፣ ብውህደት ኣብ ውሽጥን ወጻእን ዝነብር ህዝቢ፣ መንግስትን ሓይልታት ምክልኻልን ዝሰላሰል ዘሎ ኩሉ መዳያዊ መደባት ልምዓት ንምድራዕ ኣበርክቶኦም ከም ዘዕዝዙ ኣረጋጊጾም።